ሶፍያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። 10ይ ምዕራፍ። ባሮክ። ኣብ ሕልሚ ከም ዝተሰርሐ እተተኽተኸ ነገር። ኣልበርቶ ንሓያሎ መዓልታት ደሃይ ኣይገበረን። ሶፍያ ግን ምናልባት ሀርመስ እንተመጸ ኢላ ጸጸኒሓ ናብታ ቖጥቋጥ ምቁማት ኣይገደፈትን። ንሀርመስ ገዝኡ ከም ዘብጽሓቶ፣ ዋንኡ ናይ ፊዚክስ መምህር ነበር ከም ዝኾነን ከም ዝተላለየቶን፣ ብዛዕባ ስርዓተ ኣድማስን ኣመዓባብላ ስነ ፍልጠትን ናይ 16 ዘመን ኣስፊሑ ከም ዘዕለላ ነዲኣ ነገረታ። ንዮሃና መሓዛኣ ግን እታ ሕልማን ዝረኸበታ መስቀልን ኣትሪፋ ኩሉ ኣዕለለታ። ሰሉስ 29 ግንቦት፣ ሶፍያ ናይ ክሽነ ኣቑሑ እናሓጸበት ከላ፣ ኣዲኣ ዜና ዓለም ኣብ ቴሌቪዥን ትከታተል ነይራ። ሶፍያ ብዛዕባ ኣብ ሊባኖስ ዝሞተ ኣባል ዓቃብ ሰላም መኮነን ምስ ሰምዐት፣ ብጉያ ናብ ቴሌቪዥን ከይዳ ነታ ዜና ኣርከበታ። ስሙ ነጊሮም ዶ ማማ? ስሙ ነጊሮም? እወ፣ ግን ኣይሓዝክዎን። እውይ ምስኪናይ፣ እውይ፣ ኢላ ሕንቕንቕ ኢላ ክትነብዕ ጀመረት። ኲናት ደኣ ከምኡ እንድዩ፣ እንታይ ይግበር? ኣስዓበት ኣዲኣ። ሶፍያ ግን ብኽያታ ቀጸለቶ። ኣንቲ ቆልዓ ደሓን ዲኺ? ዓርኪ ዶ ጌርኪ ኢኺ? እንተ ዘይተጋግየ ኸኣ ካባኺ ዝዓቢ ሰብ እዩ መስለኒ። ኣብ ሊባኖስ ትፈልጥዮ ሰብ መን ኣሎኪ? በለታ ብቑጥዐ። ኩሉ ነገር ጓላ ምርዳእ ኣብይዋ። ነታ ቴሌቪዥን ከኣ ኣጥፍኣታ። ኣነ ነዚ ኣብ ሊባኖስ ዘሎ ትብልዮ ዘለኺ ኣይረኸብክዎን። ንጓሉ እውን ኣይፈልጣን እየ፣ በለት ሶፍያ እውን ብሕርቃን። ጓል መን እያ እዚኣ ትብልያ? ኣይግድሸክን እዩ። ሕጂ ግን ኣነ ግደይ ክሓተኪ እየ። ኣብ ሓንጎለይ ብዙሕ ዘይርድኣኒ ነገራት ኣሎ። ስለምንታይ ባባ ዘይመጽእ? ስለ ዝተባኣስኩም ድዩ? ጸሊእክዮ ዲኺ? ባባ ጸሊእኪ ካልእ ዓርኪ ጌርኪ ዲኺ? ምርዳእ ኣብዩኒ ኣሎ፣ ብምባል ዘርባዕባዕ በለት ሶፍያ። ኦሆ፣ ሕጂ ኮፍ ኢልና ክንዘራረብ ኣለና መስለኒ፣ በለት ኣዲኣ ብስንባደ። ሕራይ ንዛረብ። ሕጂ ግን ደኺመ ስለ ዘለኹ ክድቅስ ደልየ ኣለኹ። ድሓር ከኣ ቀጨውጨው ይብለኒ ኣሎ፣ ኢላ ኮደብደብ እናበለት ናብ መደቀሲኣ ሓለፈት። ኣዲኣ ደድሕሪኣ ስዒባ ኣብ ጫፍ ዓራት ኮፍ ኢላ ጸጉሪ ርእሳ ክትሽሕራ ጀመረት። ሶፍያ ድቃስ ኣይወሰዳን። ከም ዝወሰዳ ግን ኣጽቀጠት። ኣዲኣ እውን ድቃስ ከም ዘይወሰዳ እናፈለጠት ብዘይ ዘረባ ስቕ ኢላ ትደርዛ። ድሕሪ ቁሩብ ደቓይቕ፣ "ማማ፣ ኣብ በዓል ልደተይ ሰባት ክዕድም እየ," በለት ሃንደበት። "ሕራይ ጽቡቕ። ክንደይ ሰብ ኢኺ ክትዕድሚ?" "ብዙሓት። እሞ ኣብዚ ጀርዲና ንገብሮ። ኩነታት ኣየር ጽቡቕ እዩ ዘሎ። ንመዓስ ከም ዘብዕሎ ክነግረኪ እየ። እታ መዓልቲ እቲኣ ኸኣ ንዓይ ኣገዳሲት እያ።" "ኣገዳሲት እዋ፣ ከመይ ደኣ?" ሶፍያ ኣይቀጸለትን። መተርኣስ ተጎልቢባ እያ እዚ ኹሉ ትብሎ ዝነበረት። ብድሕሪ እዚ ኣዲኣ፣ "ሶፍያ ጓለይ፣ ጠባይኪ ካብ ዝልወጥ ሓያሎ ኮይኑ ኣሎ። እንታይ ኢኺ ኮይንኪ ዘይትነግርኒ?" "ክንዳይ ከለኹ እባ ከምኡ ኣይትኾንን ኔርኪ?" ሓተተታ ነዲኣ። "እወ ኸውን ነይረ፣ ግን ብዛዕባ እንታይ ይዛረብ ከም ዘለኹ እኮ ትፈልጢ ኢኺ።" ሽዑ ሶፍያ ሃንደበት መተርኣስ ካብ ገጻ ኣልጊሳ ነዲኣ ፊት ንፊት ጠመተታ። እቲ ከልቢ ሄርመስ እዩ ሽሙ። ዋንኡ ኸኣ ኣልበርቶ ይበሃል። ናብ ገዛና ኸኣ ሓያሎ ግዜ ይመላለሱ እዮም። እቲ ሰብኣይ ገዝኡ ኣብቲ ወሰን ኣረጊት ከተማ እዩ። ገዛና ይመጹ እዮም ኢልኪ? ገዛና ኣትዮም ዶ ይፈልጡ? ከመይ ጌርኪ ኸ ተላሊኽዮም? ኣይኣተዉን። ኣልበርቶ ምስ ከልቡ ክዘዋወሩ ኩሉ ግዜ በዚ ገዛውትና ስለ ዝሓልፉ፣ ሓደ መዓልቲ ተላልየዮም። ብዛዕባ እታ ጻዕዳ ማንቲለ እውን ንሱ እዩ ኣዕሊሉኪ። እወ፣ ኣልበርቶ እዩ። ግን ብዛዕባ ማንቲለ ጥራይ ኣይኮነን ዘዕልለኒ። ብዙሕ ነገር ይፈልጥ እዩ። ፍላስፋ ኸኣ እዩ። እሞ ክሓልፍ ከሎ ጥራይ እዚ ኩሉ የዕልለኪ? ብዙሕ ግዜ ይጽሕፈለይ እዩ። ገሊኡ ብቡስጣ ይልእኮ፣ ገሊኡ ኸኣ ክሓልፍ ከሎ ገዲፍለይ ይኸይድ። ኣዝዩ ብዙሕ ጽሑፋት እዩ ዝህበኒ። እሞ እቲ ናይ ፍቕሪ ደብዳቤ ዝበልናዮስ እዚ እዩ ነይሩ። እወ፣ ንሱ እዩ። ግን ናይ ፍቕሪ ደብዳቤታት ኣይኮነን። ፍልስፍና ጥራይ እዩ ዝጽሕፈለይ። እቲ ዝገርመካ ኸኣ፣ 8 ዓመት ኣብ ቤት ትምህርቲ ካብ ዝተምሃርክዎ፣ ኣብ ሓጺር ግዜ ካብ ኣልበርቶ ዝተምሃርክዎ ይበዝሕ። ንኣብነት፣ ብዛዕባ እቲ ኣብ 1600 ብሓዊ ዘቃጸልዎ ጀርዳኖ ብሩኖ፣ ብዛዕባ ስሕበት ዝምልከት ናይ ኒውቶን ሕጊ ወዘተ ትፈልጢ ዲኺ? ሓተተታ ነዲኣ። ኣነ እኮ ብዙሕ ኣይፈልጥን እየ። ወሪድኒ። ርግጸኛ እየ፣ እዛ ትነብርላ ምድሪ ስለምንታይ ኣብ ዙርያ ጸሓይ ዑደት ከም እትገብር እውን ኣይትፈልጥዮን ኢኺ። ኣይፈልጥን። ግን እዚ ኣልበርቶ ዕድሚኡ ክንደይ ይገብር ይኸውን? ብግምተይ ደኣ 50 ይገብር እዩ። ምትእስሳሩ ምስ ሊባኖስከ? ሶፍያ ንኣዲኣ ኩሉ ምስጢራ ክትነግራ ኣይትደልን እያ። ዝኣኽላ ዘዕግባ ጥራይ እያ ክትነግራ እትደሊ። እዛ ሕቶ ናይ ሊባኖስ ብኸመይ ከም ትምልሳ ኸኣ ሓሰበት። ኣብ ሊባኖስ ደኣ ሓደ ምስ ናይ ሕቡራት ሃገራት ዓቃብ ሰላም ሰራዊት ወታደር ሓው ኣለዎ። ንሱ እውን ከይከውን እቲ ኣብታ ጎጆ ዝቕመጥ ዝነበረ ማጆር ዝበልክዮ። ኣልበርቶ ኢልካኸ እንታይ ስሙ እዩ? ኢጣልያዊ ክኸውን ኣለዎ፣ በለት ኣዲኣ። ምናልባት ክኸውን እዩ። ደሓር ከኣ ኩሎም ኣገደስቲ ነገራት ካብ ኢጣልያን ግሪኽን እኳ እዮም መጺኦም፣ ኣስዓበት ሶፍያ። ስምዒ ሶፍያ፣ ንኣልበርቶ ገዛና ክመጽእ ዓድምዮ። ኣነ ኸኣ ምስ ፈላስፋ ተራኺበ ስለ ዘይፈልጥ ምረኸብክዎ። ኣብቲ ናይ ልደትኪ ፌስታ እውን እንተመጸ ጽቡቕ እዩ። ካብ ኩሉ ደረጃ ዕድመ ምዕዳም ንበዓልኪ የጸብቖ እዩ። ኣነ ኸኣ ምቕራብ ብልዕን መስተን ጽቡቕ ገይረ ክዕጠቐልኪ እየ። እንታይ ይመስለኪ ሶፍያ? ክንሪኦ ኢና። ግን መሓዝተይ ምስኡ ቀጻሊ ከዕልል እንተስተብሂሎም፣ ምናልባት ናይ ፍቕሪ ዓርከይ እንተመሰሎምከ? እንተበሉኸ ኣይኮነን ትብልዮም። እንታይ ኣለዎ ድዩ? በሊ ደሓን፣ ክንሓስበሉ ኢና። ሶፍያ ጓለይ፣ ብዛዕባ ናተይን ናይ ኣቦኽን ጉዳይ ከኣ ከምቲ ትሓስብዮ ኣይኮነን። ምርድዳእና ከም ናይ ቀደም ኣይኮነን፣ ሓቅኺ ኢኺ። ኣነ ግን ካልእ ዓርኪ ዘሎኒ ከይመስለኪ። ሕጂ ግደፍኒ ክድቅስ፣ ከብደይ ክቐርጸኒ ጀሚሩ ኣሎ፣ ብምባል ንኣዲኣ ኮለፈታ። ኣስፕሪንን ኩባያ ማይን ኣምጺኣ ክትህባ ምስ ቀረበታ ግን፣ ሶፍያ ዓሚቝ ድቃስ ደቂሳ ጸንሓታ። ሓሙስ 31 ጉንበት እዩ። ድሕሪ ቀትሪ ሶፍያ ኣብ ቤት ትምህርቲ ቀጨውጨው ኢልዋ ወዓለ። ኣብ ትምህርታ ብዘይካ ኣብ ቁጽሪ ኣብ ኩሉ ጽቡቕ ነጥቢ ከተምጽእ ጀመረት። ሰዓት ትምህርቲ ኣኺሉ ንገዛ ቅድሚ ምፍዳሶም፣ መምህሮም ዝሃቦም ሰብን ቴክኖሎጂን ዝብል ቴማ ኣሪሙ ጥራውዝቶም ዓደሎም። ሶፍያ ዝለዓለ ነጥቢ ረኸበት። ኣብ ጥቓኣ ምስ በጽሐ ኸኣ ጠጠው ኢሉ ዓይኑ ጸቐጠላ። ሶፍያ ኣብ ጥራዛ፣ "እዚ ኹሉ ካበይ ኣምጺእክዮ?" ዝብል መምህራ ዝጸሓፎ ሪኣ፣ ርሳስ ኣውጺኣ ኣብ ቅድሚኡ፣ "ናይ ፍልስፍና ትምህርቲ ይመሃር ኣለኹ" ኢላ ጽሒፋ ኣርኣየቶ። ገዲፍዋ ኸኣ ከደ። ኣብቲ ዝጸሓፈቶ ቴማ፣ ብዛዕባ ተሃድሶ፣ ጥሕሰት ስነ ፍልጠት፣ ባህሪ፣ ፍራንሲስ ቤከን፣ ፍልጠት ሓይሊ እዩ ዝበሎ ኩሉ ኣስፈረቶ። ኣገባብ ተመኩሮኣውነት ድማ ቅድሚ ቴክኖሎጂያዊ ምህዞታት ከም ዝነበረ ኣነጺራ ጠቐሰቶ። ቀጺላ፣ ቴክኖሎጂ ዘስዓቦ ምዕባለ ንጽቡቕ ጥራይ ዘይኮነ ንዕንወት እውን ከም ዘገልገለ፣ ጽቡቕን ሕማቕን ከም ተመዓራርየን ዝኸዳ ፈትሊ፣ ሓንሳብ ሓንሳብ ከም ዝተሓናገራን ምፍላየን ከኣ ከም ዘጸግምን ዘርዘረት። በዚ ኸኣ እዩ መምህራ ዝበለጸ ነጥቢ ዝሃባን ካበይ ከም ዘምጽኣቶ ብምግራም ዝሓተታን። ሶፍያ ሰዓት ኣኺሉ ጥራውዝታ ኣኻኺባ ኣብ ሳንጣኣ ክትእቱ ከላ፣ ካብ ውሽጢ ጥራዛ ሓንቲ ፖስት ካርድ ወደቐት። እታ ካርድ ከም ልሙድ ናብ ሊላይ እያ ተጻሒፋ። ፍቕርቲ ሊላይ፣ ቅድሚ እዛ ካርድ ኣብ ኢድኪ ምብጻሓ፣ ብቴሌፎን ዛጊት ተራኺብና ኣሎና። ኣብ ሊባኖስ ዘሎ ዘሰቅቕ ሞት ብዙሕ የተሓሳስበካ። ምናልባት ደቂ ሰብ ኣመዛዚኖም ክሓስቡ እንተዝጅምሩ፣ ኲናት ክውገድ ይኽእል እዩ ኢለ እሓስብ። ምናልባት ሓጺር ትምህርቲ ፍልስፍና ምውሳድ እውን ምሓገዘ። ምእንቲ ኩሉ ህዝቢ ዓለም በብቋንቋኡ ክመሃር፣ መጽሓፍ ፍልስፍና ንሕቡራት ሃገራት ዘርእስቱ መጽሓፍ ምጽሓፍ እውን መድለየ እብል። እዚ ሓሳብ እዚ ንዋና ጸሓፊ ውድብ ሕቡራት ሃገራት ክእምመሉ መዲበ ኣለኹ። ከማኺ ወዛል እኳ ኣብ ህይወተይ ርእየ ኣይፈልጥን ነይረ። ሕጂ ግን ኣቑሑትኪ ኣብ ምእርናብ ተመሓይሽኪ ከም ዘለኺ ኣበሲርክኒ ተሓጒሰ። ብድሕሪኡ ግን ሓንቲ ቅርሺ ኣጥፊእኪ ኣሎኺ። ከዳልየኪ ከኣ ክፍትን እየ። ርሑቕ እንዲኻ ዘለኻ እሞ ትብልኒ ትኾኒ። ግን ኣብቲ ዘለኽዮ ሓገዝቲ ኣእዳው ከም ዘለዋኒ ኣይትዘንግዒ። ነታ ገንዘብ እንተ ረኺበያ፣ ምስታ ህያብ ዕለተ ልደትኪ ክሰደልኪ እየ። ገዛ ክምለስ ዝተዳለኹ ኮይኑ ድማ ይስምዓኒ ኣሎ። ዘፍቅረኪ ኣቦኺ። ሶፍያ ነዚኣ ኣንቢባ መሊሳ ኣብ ሓሳብ ኣተወት። ዮሃና ኣብቲ ሜዳ ኩዕሶ ትጽበያ ከም ዘላ ስለ ዝገመተት፣ ብጉያ ወጺኣ ኣርከበታ። ነታ ፖስት ካርድ ኸኣ ንኽትርእያ ሃበታ። "እዚኣኸ ናይ መዓስ ዕለት እያ?" ሓተተት ብታህዋኽ ዮሃና። "15 ሰነ ትኸውን እምበር።" "ኣይፋላን። ረኣያ እንዶ 30 ግንቦት 1990 እያ ትብል ዘላ። ትማሊ ማለት እዩ። ሓደ መዓልቲ ድሕርቲ ማጀር ምማቱ። ከመይ ገይሩ ግን ፖስት ካርድ ብሓደ መዓልቲ ካብ ሊባኖስ ክመጽእ ይኽእል? እሞ ኸኣ ብኣድራሻ ቤት ትምህርቲ ብኣይ ኣቢሉ ዝወሃብ ፖስት ካርድ። እዋእ፣ ኣይገርመክን?" ወሰኸት ሶፍያ። "ብቤት ጽሕፈት ቡስጣ መጺኣ መምህርኪ ብጠረጴዛኺ ኣቐሚጡልኪ እንተኾነኸ?" በለት ዮሃና። "እንታይ እሞ ፈሊጠልክኒ? ንመምህርናኸ እንታይ ኢለ ክሓቶ? ኣነስ ኣይሓቶን።" ብድሕሪ እዚ ሶፍያ ነቲ ኣርእስቲ እዚ ገዲፋ፣ ኣብ በዓል ልደታ ሰባት ከም እትዕድም ንመሓዛኣ ሓበረታ። "እሞ ኣወዳት ክትዕድሚ ዲኺ?" "ጽቡቕ ጠባይ ዘለዎም ዘየዕገርግሩ ዕድም ክኸውን እየ።" "ንኤርምያስ እሞ ዘይትዕድምዮ?" "እንተ ደሊኺ ዕድሞ፣ ጸገም የብለይን። ንኣልበርቶ ኸኣ ክዕድሞ እየ።" "ዋእ፣ እሞ ተጸሊልኪ ኢኺ?" በለት ዮሃና ብምግራም። "እወ ተጸሊለ።" ነንገዝአን ክኸዳ ኸኣ ተፈላለያ። ሶፍያ ገዝኣ ምስ በጽሐት፣ ሄርመስ መጺኡ እንተኾይኑ ኣቐዲማ ፈተሸት። ከም ዝሓሰበቶ ኸኣ ክጽበያ ጸንሐ። ከም ኣመሉ ጭርኡ ሰልሰል እናበለ ዘሊሉ ሓቖፋ። ንሳ እውን ርእሱን ክሳዱን እናደረዘት ሓንሳብ ኣዘናግዓቶ። ሓጎሳ ቀኒኣ ብጉያ ናብ ሶፍያ መጸት። ንሳ እውን ብግዲኣ ኣብ እግሪ ሶፍያ ሕልኽልኽ በለት። ሶፍያ ንገዛ ኣትያ ንሓጎሳ ዝብላዕ ሂባ፣ ንጎሚዳ ጎብየኣ ሰላጣ ቆሪጻ ሃበቶ። ብድሕሪ እዚ ንሄርመስ ገዝኡ ንኸተብጽሖ ከም ዝወጸትን ሰዓት 7 ኣቢላ ከም ትምለስን ንኣዲኣ ብጽሑፍ መልእኽቲ ገዲፋትላ ምስ ሄርመስ ተተሓሒዞም ከዱ። ሶፍያ ሕጂ ኣይዓሸወትን። ገንዘብ ንኣውቶቡስ ዝኾና ተማልአት። ምናልባት ክትምለስ ከላ እምበር፣ ሕጅስ ምስ ሄርመስ ብእግሪ ክትከይድ እያ መሪጻ። ሄርመስ ከም ኣመሉ እናተጻወተ መሪሕዋ ተጓዕዘ። ኣብ መንገዲ፣ ሶፍያ ኣብ መንጎ ከልብን ሰብን ዘሎ ፍልልይ እንታይ እዩ ኢላ ሓሰበት። ሰብን ከልብን ብዙሕ ናይ ሓባር ረቋሒታት ኣለዎም። እታ ሓንቲ ፍልልይ ግን ሰብ ብርትዒ ስለ ዝሓስብ ጥራይ እያ። ኣሪስቶትል ከመይ ገይሩ ኣረጋጊጹ እዩ ከምዚ ዝበለ? ዴሞክሪተስ እውን ኩሉ ሰብን እንስሳን ብኣቶማት እዩ ተነዲቑ ኢሉ ነይሩ። እንስሳ ይኹን ሰብ ዘይመውት ነፍሲ ኣለዎምን የብሎምን ግን ኣይጠቐሰን። ብእምነቱ ነፍሳት ብኣቶማት ዝቖሙ ኮይኖም፣ እቲ ሰብ ምስ ሞተ፣ ኣቶማት ነፍሲ ኣብ ኣየር ፋሕ ጭንግራሕ ኢሎም ተበቲኖም እዮም ዝተርፉ። ናይ ነፍሲ ኣቶማት ከኣ ኣብ ሓንጎል ሰብ እዩ ሰፈሮም ኢሉ። ግን ነፍሲ ከመይ ገይሩ ብኣቶማት ክቐውም ይኽእል? ነፍሲ እኮ ዝጭበጥን ዝረኣን ኣይኮነን ኢላ እናሓሰበት ነታ ኣረጊት ከተማ ቀረብዋ። ናብታ ገዛ ከምርሑ ኣብቲ ጸግዒ መገዲ ኣጋር ልክዕ ኣብታ ቅርሺ ወዲቓ ዝረኸበትላ ቦታ ሓንቲ ፖስትካርድ ወዲቓ ረኸበት። ስእሊ ናይታ ፖስትካርድ ስየን ብርቱኻንን ዘለዎ ጀርዲን ኣልዒላ ኣንበበታ። ፍቕርቲ ሊላይ፣ ህይወት ብሰንሰለት ኣጋጣሚታት ዝተመልአት እያ። እታ ዝጠፍኣትኪ ቅርሺ ኣብዚኣ ኣየውደቕክያን ትኾኒ። ንስኺ ኣብ ካልእ ኣውዲቕክያ፣ ደሓር ሓንቲ ኣረጊት ሰበይቲ ረኺባታ። እታ ሰበይቲ ኸኣ ኣብ ዘድልያ በጺሓ ክትምለስ ከላ፣ ንሳ ኣብዚኣ ኣውዲቓታ ትኸውን። ብድሕሪኡ ሓንቲ ካልእ መሳፈሪ ኣውቶቡስ ዝሰኣነት ቆልዓ ኣልዒላ ተጠቒማትላ ትኸውን። እዚ ኹሉ ሓቂ እንተኾይኑ፣ ናይ ኣባጅጎ ሓጋዚት ኢድ ኣብ እንግድዓ ኩሉ ፍጡር ኣላ ማለት እዩ። እታ ክረኽባ ክፍትን እየ ኢለኪ ዝነበርኩ ቅርሺኸ ዘኪርክያ ዶ? ካብ ዘፍቅረኪ ኣቦኺ። ኣድራሻ ናይታ ካርድ ሪኣታ። ብሓላፍ መንገዲ ትወሃብ ደብዳቤ ዝብል ጽሑፍ ረኸበትላ። ዕለታ ኸኣ 15 ሰነ 1990። ሶፊያ ደድሕሪ ሀርመስ ብጉያ ስዒባ ማዕጾ ገዛ ኳሕኩሐት። ኣልበርቶ ማዕጾ ከፊቱ ኣእተዎም። ኣብ መንገደይ ቡስጣ ዝዕድል ሰብ ረኺበ። እንሆልካ። ኢላ ነታ ፖስት ካርድ ሃበቶ። ኣልበርቶ ተኸዲንዎ ዝነበረ ፍልይ ዝበለ እዩ። ዝተዓዃለለ ናይ ማቕ ጸጉሪ ርእሲ ወድዩ፣ ገፍላው ብዙሕ መላጉም ዘለዎ ቀሚሽ ተኸዲኑ፣ ኣብ ክሳዱ ሃሪ ሻርባ ጠቕሊሉ፣ ጻዕዳ ሹራብ እግርን ቀጠንቲ ጫማን ገይሩ፣ ልክዕ ከምቲ ኣብ ስእሊ ዝረኣየቶ ናይ ንጉስ ሉዊስ 14 ዘመን ዳኛ መሲሉ ረኣየቶ። ኦህ፣ ኣብ መንገዲ ኸኣ ቅርሺ ረኺብኪ። እሞ ኸኣ ኣብታ ሕጂ ፖስት ካርድ ዝረኸብክላ ቦታ። እወ፣ ኣብኣ ጸኒሓትኒ። እዚ ቦሊላይ ዝገብሮ ዘሎ እኳ ሓንቲ መዓልቲ መሕፈሪቱ ክትከውን እያ። ሕጂስ ኣብዚሕዎ። ወረ ብሕሱር ጨና ክዳን ተኣሊኻ ዝነበረት እያ ትመስል። ኢሉ ነታ ካርድ ኣዳቒቑ ቀዲዱ እንዳ ጓሓፍ ደርበያ። ሕጂ ንዕናይ ኮፍ ንበል እሞ ኣብ ትምህርትና ክንኣቱ። ሰዓት 4 ኮይኑ ኣሎ። ናይ ሎሚ ትምህርትና ብዛዕባ 17 ዘመን እዩ። ሶፊያ ኮፍ ምስ በለት፣ ሓያሎ ሪኣቶም ዘይትፈልጥ ነገራት ኣብ ቅድሚኣ ተቐሪቦምላ ከም ዘለዋ ዝተባህለት። እንታይ ምዃኑ ድማ ሓተተት። እዚ ናይ ጥንቲ መጽሓፍ ብ1637 ደካርት ብዛዕባ ኣገባብ ትምህርቲ ዝጸሓፎ ውሩይ መጽሓፍ እዩ። ካብ ዝኣከብክዎም ብዝለዓለ ደረጃ ክብሪ ዝህቦ መጽሓፍ ከኣ እዩ። እዚኣተን ድማ ሓያሎ ናይ ጥንቲ መሬት ጽዮን ዓይኒ እየን። ስፒኖዛ ዝተባህለ ሆላንዳዊ ፈላስፋ ዝጸረበን እየን። ኣነ ኸኣ ብጥንቃቐ እየ ዝሕዘን። ኢሉ ነቲ ኣብ ርእሱ ዝነበረ ማቕ ኣውሪዱ ኣብ ጠረጴዛ ቀመጦ። ክብሪ ናይዘን ኣቑሑ ብዝያዳ ምእንቲ ክርድኣኒ፣ ደካርትን ስፒኖዛን እንታዎት ምዃኖም እንተትነግረኒ ጽቡቕ ነይሩ። ናይ ግድን እምበር፣ ግና ቀዲምና እቲ ዝነብርሉ ዝነበረ ዘመን እንታይ ዓይነት ዘመን ከም ዝነበረ ንርአ። ከም ዝበልኩኺ 17 ዘመን እዩ። ዝበዝሕ ግዜ ኸኣ ዘመነ ባሮክ ተባሂሉ ይጽዋዕ። ባሮክ ኢልካ ኸ እንታይ ስሙ እዩ? ባሮክ እትብል ቃል ካብ ሓንቲ ዘይምዕሩይ ቅርጺ ዘለዋ ሉል ንምግላጽ ዝበቖለት ቃል እያ መጺኣ። ኣብ ዘመነ ባሮክ ዝነበረ ጥበብ ብብዝሒ ተገራጨውነቱ ካብቲ ናይ ዘመነ ተሃድሶ ዝነበረ ምዕሩይን ልሙጽን ጥበብ ብዝያዳ ሃብታም ነይሩ። ብምሉኡ 17 ዘመን ብውጡርን ዘይተዓረቐን ተገራጫውነት ጥበባቱ ዝያዳ ይፍለጥን ይልለን። በቲ ሓደ ሸነኽ እቲ ይቕረ ዘይብል ትስፍውነት ናይ ተሃድሶ፣ በቲ ሓደ ሸነኽ ጥሩፍ ኣንጻርካ ኣብ ሃይማኖታዊ ጽምዋን ርእሰ ምርሳዕን ዝኣምኑ ማዕበሉ። ኣብ ክልቲኡ ኣብ ዓውዲ ጥበብን ንቡር መዓልታዊ ህይወት ጃህራን ብልጭልጭ ዘለዎ ኣገባብ ርእሰ ገለጻ ክንረክብ ከለና፣ ካብ ዓለም ንምህዳብ ዝዕላምኡ ምንቅስቓሳት ገዳማት ከኣ ማዕረ ማዕሪኡ ተላዕለ። ነቶም ኳዕናናት ህንጻታት መሳፍንትን ገዳማትን ማለትካ ድዩ? እወ ክበሃል ይከኣል እዩ። ኣብ ዘመነ ባሮክ ሓንቲ መዓልትኻ ተበለጸላ፣ ካልኣይቲ እውን መዋቲ ምዃንካ ዘክር ዝብላ ተፈተውቲ ብሂላት ላቲን ነይረንኦም። ኣብ ስነ ጥበብ ንኣብነት ሓንቲ ቅብኣ ኣዝዩ ሕሉፍ ዝኾነ ጣዕሚ ናብራ ህይወት ክትገልጽ ከላ፣ ኣብ ኩርናዕ ናይታ ቅብኣ ግን ሞት እተዘኻኽር ንእሽተይ ሽክና ርእሲ ክትህልዋ። ብኹሉ መዳያቱ ብሓፈሻ ክትርእዮ ከለኻ እምበኣር፣ ዘመነ ባሮክ ብኸንቱነቱ ምስሉይነትን ብፈንጠዝያን ክትገልጾ ይከኣል እዩ። ይኹን እምበር፣ ሓያሎ ኣብቲ ሓደ ብምትኳር፣ ነቲ ሓላፊ ወይ ግዝያዊ መልክዕ ባህሪ፣ እሞ ኸኣ ሓደ መዓልቲ ምብራሱ ዘይተርፎ ጽባቐ ጥራይ እዮም ዘድህቡ ነይሮም። ሓቆም እንድዮም እሞ፣ ኩሉ ሓላፊ ምዃኑ ምፍላጥ የሕዝን እንድዩ። ኣስዓበት ሶፊያ። ኣቲ ንስኺ እውን ከምቶም ኣብ 17 ዘመን ዝነበሩ ኢኺ ትሓስቢ መስለኒ። ብዝኾነ ዘመነ ባሮክ ብተወሳኺ ኣብ ፖለቲካዊ መዳዩ ዘመነ ግርጭት እዩ ነይሩ። ኤውሮጳ ኣብቲ እዋንቲ ብኲናት ተሓሚሳ ነይራ። እቲ ዝኸፍአ ናይ ኲናት 30 ዓመት ዝጽዋዕ ካብ 1618 ክሳብ 1648 ዝነበረ እዩ። ከም ሓቂ ተኸታታሊ ኲናት እኳ እንተነበረ፣ ዝያዳ ዕንወት ኣብ ልዕሊ ጀርመን እዩ ተጻዒኑ። ብሰንኩ ኸኣ ፈረንሳ ዘገም እናበለት ኣብ ኤውሮጳ ዓብላልነት ረኺባ። እቲ ኲናት ብኸመይ ተበጊሱ? ብሓፈሽኡ ኣብ መንጎ ፕሮቴስታንትን ካቶሊክን እዩ ነይሩ። ግን ኣብ ስልጣንን ሓይልን መን ዓብለለ ውድድር ከኣ ነይርዎ። ብዘይካ ኲናት 17 ዘመን ናይ ደርብታት ምፍልላይ ዝመጸሉ ዘመን ከኣ ነይሩ። ብዛዕባ ናይ ፈረንሳ ምልከ ልዑላን ኣሪስቶክራሲ ቤተ መንግስቲ ቨርሳይልን ሰሚዕካ ከም ዘለኻ ርግጸኛ እየ። ብዛዕባ ኣብ ህዝቢ ፈረንሳ ወሪዱ ዝነበረ ጥሜት እውን ከምኡ። እቲ ዘገርም፣ ዝኾነ ይኹን ዝረአ ፍሉይ ገጽ ሓይልን ስልጣንን እዩ ዘመልክት። ወትሩ ኸኣ ዘመነ ባሮክ ከምቲ ኣብ ስነ ጥበብን ኣብ መዘና ዘይብሉ ናይ ህንጻ ኣርኪተክን ዝዓምበቦ፣ እቲ ፖለቲካዊ ገጹ ግን ብኣንጻሩ እዩ ነይሩ። ህንጻታት ዘመነ ባሮክ ብዝተፈላለዩ ቅርጽታት ዝወቀቡን ዝተሰለሙን ክኾኑ ከለዉ፣ ፖለቲካዊ መዳዩ ግን ብተንኮል፣ ሽርሕን ቅትለትን ዝተመልአ ነበረ። ሓደ ሽወደናዊ ንጉስ እኮ ኣብ ሓደ ቲያትር ተቐቲሉ እዩ። ወሰኸት። ንጉስ ጉስታቭ ሳልሳይ ማለትኪ ዲኺ? ጽቡቕ ኣብነት ኣምጺእኪ። ጉስታቭ ኣብ ዘመነ ባሮክ እኳ ይንበር እምበር፣ ኩነታቱ ልክዕ ባሮካዊ እዩ ነይሩ። ኣብ ሓደ ዓብዪ ናይ ማስኬራ ሳዕስዒት ከኣ እዩ ተቐቲሉ። ባሮካዊ ዘመን ኣብ ሽወደን ከኣ ብቅትለት ጉስታቭ ሳልሳይ ተዛዘመ። ኣብ ግዜ ንግስነት ጉስታቭ ስርዓት ንቑሕ ምልኪ እዩ ነይሩ። ልክዕ ከምቲ ቅድሚ 100 ዓመት ዝነበረ ናይ ሉዊስ 14 ኩነታት እዩ። ብተወሳኺ፣ ዋላ እኳ ጉስታቭ ኣብ ከንቱ ሸንዳሕዳሕን ብልጭልጭን ዘድህብ እንተነበረ፣ ቲያትር ዝፈቱ ሰብ እዩ ነይሩ። ኣብ ቲያትር ከኣ ቀቲሎሞ። ወሰኸትሉ። እወ፣ ናይ ዘመነ ባሮክ ቲያትር ግን ካብ ስነ ጥበብ ንላዕሊ እዩ ነይሩ። ሽዑ ዝነበረ ቲያትር ህዝቢ ኣዝዩ ዝፈትዎን ንገዛእ ርእሱ ሓወልቲ ናይ ዘመኑን እዩ ነይሩ። ብዙሕ ግዜ ኸኣ ህይወት ማለት ቲያትር እዩ ይበሃል ነይሩ። ዘመነ ባሮክ ብኹሉ ቅርጹ፣ ትርኢቱን መሳለጥያታቱን ዘመናዊ ቲያትር ወሊዱ። ኣብ መድረኽ ቲያትር ትዕቢት ንውድቀት ትቕድማ ዝብል ኣምር ብዘደንቕ ክእለት ይረአ እሞ፣ ስንፍና ደቂ ሰብ ብዘይንሕስያ የቃልዕ። በዚ ምኽንያት እዚ ኣብ ቲያትር ምሕልም ስለ ዝፍጠር፣ ቲያትር ንባዕሉ ህይወት ደቂ ሰብ ኮነ። ሼክስፒር ኣብ ዘመነ ባሮክ ድዩ ነይሩ? ኩለን ዓበይቲ ድራማታት ሼክስፒር ኣብ 1600 እየን ተጻሒፈን። ስለዚ ሼክስፒር ሓደ እግሩ ኣብ ዘመነ ተሃድሶ፣ ሓደ እግሩ ኸኣ ኣብ ዘመነ ባሮክ እዩ ነይሩ። ሓያሎ ካብ ድራማታቱ ኸኣ ንህይወት ከም መድረኽ ቲያትር ዘምስልዋ ገይሩ እዩ ጽሒፍወን። ገለ ካብአን ክትሰምዒ ትደልዪ ዲኺ? እወ። ኣብ ከም ዝደለኻዮ ትብል ድራማ። ዓለም መድረኽ ድራማ እያ ብምልእታ፣ ኩሎም ደቂ ሰብ ከኣ ተዋሳእቲ። መእተዊ ኣለዎም ከምኡውን መውጽኢ። ሓደ ሰብ በይኑ ወይ ብልፍንቲ መልክዑ ይቀያየር ጠባያት ንኸርኢ። ኣብ ማክበት ድራምኡ ኸኣ ህይወት እትጓዓዝ ጽላሎት እያ። መስኪን ተዋሳኣይ ኣብ መድረኹ ዘገም ዝብል ዝህወኽ ኣብ ሰዓቱ፣ ደሃዩ ኣይስማዕ ኣይበራበር፣ ከም ዘይነበረ እዩ ዘይህሉ። ታሪኽ እዩ ብኣፍ ብሃም ዝንገር፣ ይግዕር ይጭድር፣ ኩሉ ኸኣ ትርጉም ዘይብሉ። ክጽልኣካ ንተስፋ ምቑራጽካ እዩ ዘመልክት፣ በለት ሶፊያ። እወ ሓቅኺ፣ ሸክስፒር ብዛዕባ እዛ ሓጻር ህይወት ወትሩ ይጭነቕ ነይሩ። እታ ውርይቲ ናቱ ጥቕሲ ትዝክርያ ዲኺ? ምዃንን ዘይምዃንን እዩ እቲ ሕቶ እያ ትብል። ሃምለት ኣብታ ድራማ ዝበላ ድማ እያ። ትርጉማ ኸኣ ሓደ መዓልቲ ኣብ ዓለም ንመጽእ፣ ቁሩብ ዜርና ኸኣ ንመውት፣ ንጠፍእ ማለት እዩ። ባሮካውያን ንህይወት ምስ መድረኽ ድራማ ከነጻጽርዎ ከለዉ፣ ገጠምቲ ኸኣ ምስ ሕልሚ የነጻጽርዎ ነይሮም። ንኣብነት ሸክስፒር ዝበሎ ደጊምና እንተርኢና፣ ንሕና ኣብ ሕልሚ ከም ዝተተኽተኽና ነገር ኢና። እታ ንእሽቶ ህይወትና ኸኣ ብድቃስ ዝተጎልበበት እያ ኢሉ። ካልዶረን ደላ ባርካ ዝተባህለ ድራማታት ዝደርስ ስጳኛዊ ኣብ 1600 ህይወት ሕልሚ እያ ኣብ ትብል ጽሑፉ፣ ህይወት እንታይ እያ? ዕብዳን። ህይወት እንታይ እያ? መሕለሚ፣ ጽላሎት፣ ዛንታ ድያ? ብምልእታ ሕልሚ ጥራይ ስለ ዝኾነት ከኣ፣ እቲ ዝዓበየ ጽቡቓ እቲ ዝደቐቐ እዩ ኢሉ ጽሒፉ። ሓቁ ክኸውን ይኽእል እዩ። ኣብ ቤት ትምህርቲ እውን የፐ ወዲ ጎቦ ትብል ናይ ሉድቪግ ሆፕበርግ ድራማ ኣንቢብና ነይርና። እወ ሓቅኺ፣ ድኻን ሰኽራምን። የፐ ሰኺሩ ኣብ ጎዳጉዲ ይድቅስ እሞ፣ ክበራበር ከሎ ንገዛእ ርእሱ ኣብ ዓራት ደገዝማቲ ይረኽባ። እዋይ፣ ኣብ ሕልሚ ድኻ ሓረስታይ ኮይነ ጸኒሐ ኢሉ ይሓስብ። ደጊሙ ድቃስ ምስ ወሰዶ፣ ከም ብሓድሽ ተሰኪሞም ናብታ ጉድጓድ ይወስድዎ። ምስ ተበራበረ ደጊሙ ሓሲቡ፣ እዋይ፣ ብሕልመይ እባ እየ ኣብ ዓራት ደገዝማቲ ደቂሰ ጸኒሐ ኢሉ ይድምድም። ሆልበርግ ነዚ ቴማ እዚ ካብ ካልደሮን እዩ ተለቂሕዎ። ካልደሮን ከኣ ሓደ ሽሕን ሓንቲ ለይትን ካብ ዝብል ካብ ባህሊ ዓረብ እዩ ወሲድዎ። ንህይወት ምስ ሕልሚ ምንጽጻር ኣብ ታሪኽ ኣቐዲሙ ዝጸንሐ እዩ። ኣብ ህንድን ቻይናን እውን ከምኡ። ውሩይ ቻይናዊ ወረጃ ቹዋንግ ጹ ንኣብነት፣ ሓደ መዓልቲ ዝበሎ፣ ሓደ መዓልቲ ኣብ ሕልመይ ጽምብላሊዕ ኮይነ። ይኹን እምበር፣ ኣነ ቹዋንግ ጹ ድየ ጽምብላሊዕ ኮይነ ዝሓለምኩ ወይስ ጽምብላሊዕ እየ ቹዋንግ ጹ ኮይነ ሓሊመ? ክሳብ ሕጂ ምርዳእ ኣብዩኒ ኣሎ። እዋእ! ኣብ ኖርወይ ሓደ ጴጥሮስ ዳስ ዝተባህለ 1547 ክሳብ 1707 ፍሉጥ ባሮካዊ ገጣማይ ከኣ ብሓደ ሸነኽ ንህይወት ከም ዘላታ ክገልጻ ይፍትን፣ ብኻልእ ሸነኽ ከኣ ኣባጅጎ ጥራይ እዩ ዘለኣለማውን ቀዋምን ይብል ነይሩ። ወላ መሬት ብምሉኣ ትባድም፣ ኣባጅጎ ወትሩ ኣባጅጎ እዩ። ኩሉ ወዲ ሰብ እውን ወላ ይሙት፣ ኣባጅጎ ግን ወትሩ ኣባጅጎ እዩ እውን ኢሉ ነይሩ። ለቀበት ሶፍያ ኣብታ ብዛዕባ ናብራ ገጠር ክገልጽ ከሎ ዝጸሓፋ ማህሌቱ እውን በቲ ፍሉጥ ባሮካዊ ባህርያቱ፣ ምድራዊ ዓለም ኣብዚኣን ሕጂን እዩ፣ ሰማያዊ ዓለም ከኣ እቲ ዝመጽእ እዩ ይብል። እዚ ኹሉ ነቲ ናይ ፕላቶ ኣብ መንጎ ጭቡጥ ህዋሳዊ ዓለምን እቲ ዘይቅየር ናይ ሓሳባት ዓለምን ኢሉ ብንጹር ዝፈለዮ ትዝታዊ መዘኻኸሪ እዩ። ፍልስፍናኦምከ እንታይ ይብል ነይሩ? ክልቲኣቶም በቲ ፍጹም ተቓራኒ ዝኾነ ናይ ስነ ሓሳብ ቃልሶም እዮም ዝልለዩ። ከም ዝረኣናዮ ገለ ፈለስፋታት ኩሉ ህልዊ ፍጡር ብመሰረቱ መንፈሳዊ ባህሪ ኣለዎ ይብሉ ነይሮም። እዚ መርገጺ እዚ ኸኣ ሚሳልነት ወይ ሓሳባውነት ይበሃል። ብኣንጻሩ ድማ ካልኦት ኩሎም ውዱዓትን ዝጭበጡን ካብ ጭቡጥ ሓደ ነገር እዮም መጺኦም ኢሎም ይኣምኑ። እዚ መርገጺ እዚ ኸኣ ነገራውነት ይበሃል። ነገራውነት ከም እምነት ኣብ 17 ዘመን ሓያሎ ተጣበቕቲ ኣጥረየ። ሓደ ካብኦም ውሩይ እንግሊዛዊ ቶማስ ሆብስ እዩ። ኩሉ ተርእዮ ሰብን እንስሳን ሓዊስካ ብፍሉይ ንጥረ ነገራት ዝቖመ እዩ። ናይ ሰብ ንቕሓት ወይ ነፍሲ እውን ካብ ምንቅስቓስን ፍሉያት ንጥረ ነገራት ኣብ ሓንጎሎምን እዩ ዝብገስ ኢሉ ነይሩ። እሞ ምስቲ ደሞክሪቶስ ቅድሚ 2000 ዓመት ዝበሎ ተሰማሚዑ። ክልቲኡ ቴማታት ሚሳልነትን ነገራውነትን ኣብ ምሉእ ፍልስፍናዊ ታሪኽ ዓለም ትረኽብዮ ኢኺ። ከምቲ ኣብ ዘመነ ባሮክ ክልቲኡ ብንጹር ዝተገልጸሉ ኣጋጣሚ ግን ኣይነበረን። ነገርነት ብሓድሽ ስነ ፍልጠት ብቐጻሊ እዩ ዝምገብ ነይሩ። ኒውተን ኩሉ ኣድማሳዊ ምንቅስቓስ ብሓደ ሕጊ ይግዛእ፣ ኩሉ ኣብ ዓለም ዝረአ ባህርያዊ ምቅይያራት ኣብ መሬት ይኹን ኣብ ጠፈር ከኣ ብሕጊ ኣድማሳዊ ስሕበትን ምንቅስቓስን ኣካላት እዩ ዝዓዪ ኢሉ። ስለዚ ኩሉ በቲ ዘይጸዓድ ሕጊ ወይ ስርዓተ ማሽን ይግዛእ። ከምኡ ስለ ዝኾነ ኩሉ ባህርያዊ ለውጢ ብመትከል ብማተማቲካዊ ንጹርነት ክግለጽ ይኽእል እዩ ይብል። በዚ መትከል እዚ ኸኣ ድማ እዩ ኒውተን ነቲ መካኒካዊ ርእየተ ዓለም ዝብሎ ቴምኡ ዝዛዝም። ንዓለም ከም ሓንቲ ዓባይ ማሽን ገይሩ ድዩ ቆጺርዋ? ሓተተት ሶፍያ። ልክዕ ከምኡ እዩ ቆጺርዋ። መካኒክ እትብል ቃል ካብ መካነ ግሪኻዊ ቃል እያ መጺኣ። ትርጉማ ኸኣ ማሽን ወይ መኪና ማለት እዩ። ሆብስ ይኹን ኒውተን ኣብ መንጎ መካኒካዊ ስእሊ ዓለምን እምነተ ኣባጅጎን ኣንጻርነት ኣይረኣዩሉን። ኣብ መበል 18ን 19ን ዘመን ዝመጹ ነገራውያን ግን ከም ናቶም ኣይነበረን። ፈረንሳዊ ሓኪምን ፈላስፋን ላማትሪ ኣብ 18 ዘመን ሰብ እቲ ማሽን ብዝብል ኣብ ዝጸሓፎ መጽሓፍ፣ ከምቲ እግሪ ንኽትስጉም ጭዋዳታት ዘድልይዋ፣ ሓንጎል እውን ከምኡ ንኽትሓስብ ጭዋዳታት ኣድልይዋ እዮም ይብል። ከምኡ እውን ፈረንሳዊ ናይ ስነ ቁጽሪ መምህር ላፕላስ፣ ብልሓት ኣብ ሓደ ውሁብ ህሞት ናይ ኩሉ ፍጥረት ንጥረ ነገራት በቦትኡ ኣነጺሩ እንተፈሊጥዎ፣ ድሕሪኡ ዘይፍለጥ ነገር ኣይክህሉን እዩ። ኩሉ ዝሓለፈን ዝመጽእን ከኣ ኣብ ቅድሚ ዓይንና ብግሉጽ ክረአ እዩ ብምባል ጥሩፍ እምነቱ የረጋግጽ። እዚ ማለት ኩሉ ፍጻሜታት ኣቐዲሙ ተሸኒኑ ዝነበረ ጽሑፍቶ እዩ። ኩሉ ኣብ ዓለም ዝፍጸም ኣቐዲሙ ኣብ ከዋኽብቲ ተጻሒፉ ዝጸንሐ እዩ ይብል። እዚ እምነት እዚ ኸኣ ጽሕፍቶነት ይበሃል። እሞ ነጻ ድሌት ዝበሃል ኣይነበረን ማለት ድዩ? ብእምነቱ ኣይነበረን። ኩሉ ዝፍጸም ውጽኢት መካኒካዊ መስርሕ እዩ፣ ዋላ ሓሳባትናን ሕልምናን። ሓደ ኣብ ነገራውነት ዝኣምን ናይ 19 ዘመን ጀርመናዊ፣ እቲ ኣብ መንጎ ሓሳብን ሓንጎልን ዘሎ ዝምድና ልክዕ ከም ናይ ሽንትን ኩሊትን ወይ ከኣ ከም ናይ ሓሞትን ጸላም ከብድን ዘሎ ዝምድናታት እዩ ኢሉ ይገልጾ። ሽንትን ሓሞትን ግን ነገር እንድዮም፣ ሓሳባት ግን ኣይኮኑን። ሕጂ ዓባይ ነጥቢ ኣምጺእኪ። ምስዚ ዝተሓሓዝ ሓንቲ ዛንታ ከኣ ክነግረኪ። ክልተ ደቂ ሩስያ፣ ሓደ ጠፈርተኛን ሓደ ናይ መጥባሕቲ ሓንጎል ሓኪምን ኮፍ ኢሎም ብዛዕባ ሃይማኖት የዕልሉ ነበሩ። እቲ ሓኪም ክርስትያን፣ እቲ ጠፈርተኛ ግን ህላዌ ኣባጅጎ ዘይኣምን ነይሩ። ሕጂ እቲ ጠፈርተኛ፣ ኣነስ ክንደይ ግዜ ኣብ ጠፈር ተጓዒዘ፣ ኣባጅጎ ይኹን መላእኽቲ ኣጓኒፎምኒ ይፈልጡን ይብሎ። ሽዑ እቲ ሓኪም፣ ኣነ ኸኣ ክገርመካ፣ ማእለያ ዘይብሉ ንጡፍ ሓንጎል ጠቢሐስ፣ ጥር እትብል ሓሳብ እትበሃል እኳ ርእየ ኣይፈልጥን በሎ። እዚ ግን ሓሳባት የለውን ዘብል መርትዖ ኣይኮነን። ጽቡቕ ኣለኺ። ግን ሓሳባት ዝጭበጡ፣ ተጠቢሖም ዝከፋፈሉ ነገራት ከም ዘይኮኑ እዩ ዘረድኣና። ንኣብነት፣ ንዕሽነት ብኻራ ጠቢሕካ ካብ ሓንጎል ከተውጽኦ ይከኣል ድዩ? ዘይከኣል። ሓደ ናይ 17 ዘመን ለብኒዝ ዝተባህለ ፈላስፋ ድማ፣ ኣብ መንጎ ነገርን መንፈስን ዘሎ ፍልልይ፣ ንነገር እናመቓቐልካ ኣብ ኣዝዮም ብዙሓት ጥረ ነገራት ከተዳቕቖም ትኽእል ኢኻ። ነፍሲ ግን ኣብ ክልተ ክትመቕላ እውን ዘይከኣል እዩ ይብል። እሞ ንነፍሲ እትመቅል መላጸስ እንታይ ዓይነት ክትከውን ኣለዋ? ኣልበርቶ ኣይመለሰን። ርእሱ ነቕኒቑ ኣጽቀጠ። ቁሩብ ጸኒሑ፣ እቶም ዝዓበዩ ናይ 17 ዘመን ፈላስፋታት ደካርተን ስፒኖዛን እዮም። ክልቲኦም ከኣ ኣብ ነፍስን ስጋን ዝብል ሕቶ ብዙሕ ተቓሊሶም። ዝቕጽል ትምህርትና ኸኣ ብዛዕባ ክልቲኦም እዩ። ሕራይ ቀጽል። ግን ሰዓት 7 ልክዕ ገዛይ ክበጽሕ ኣለኒ በለቶ። ደካርት ንኹሉ ኩርምራም ፍንጫላት ኣራርዩ ካብቲ ቦታ ክጉሕፎ ደለየ። ኣልበርቶ ተንሲኡ፣ ተኸዲንዎ ዝነበረ ጥንታዊ ቀሚሽ ኣውጺኡ፣ ተመሊሱ ኣብ ጫፍ ሳሎን ኮፍ በለ። ረነ ደካርት ኣብ 1596 ተወሊዱ፣ ኣብ ዝተፈላለያ ሃገራት ኤውሮጳ እናተዛወረ ኸኣ ይነብር ነይሩ። ብንእስነቱ ብዛዕባ ባህርያት ሰብን ኣድማስን ዓሚቝ ፍልጠት ንኽቐስም ሓያል ህርፋን ነይርዎ። ፍልስፍና ምስ ተማህረ ግን ብዛዕባ ድንቁርንኡ መመሊሱ እናተገንዘበ ኸደ። ከም ሶቅራጦስ። እወ፣ ዳርጋ ከም ሶቅራጦስ እዩ። ገሊኦም ፍልጠታት ብርትዓዊ ኣተሓሳስባ ጥራይ ከም እትግንዘቦም ንገዛእ ርእሱ ኣእመና። ዝኣረጉ መጻሕፍቲ ሰም ኢልና ክንኣምኖም የብልናን፣ ዋላ ህዋሳትና ዝህቡና መደምደምታታት እውን ክእመኑ የብሎምን ክብል ጀሚሩ። ፕላቶ እውን ከምኡ እንድዩ ኢሉ ሓቀይ። ርትዒ መጎት ጥራይ እዩ ፍልጠት ዝህበና እንድዩ ዝብል ነይሩ። ልክዕ ኣለኺ። ሓቅኺ። ካብ ሶቅራጦስ ጀሚሩ ናብ ፕላቶ፣ ብቅዱስ ኣውግስታይን ገይሩ ናብ ደካርት ትኽ ኢሉ ዝመጸ ሓረግ ወለዶ እዩ ዝመስል። ኩሎም ቅምጥ ኢሎም ናይ ርትዒ ተመራመርቲ እዮም ነይሮም። እቲ ሓቀኛን እንኮን መገዲ ፍልጠት ርትዒ ጥራይ እዩ እምነቶም። ደካርት ድሕሪ ነዊሕን ደቂቕን መጽናዕቲ፣ እቲ ካብ ማእከላይ ዘመን ኣትሒዙ ናባና ዝበጽሐ ፍልጠት ብምሉኡ ዘተኣማምን ኣይኮነን ኢሉ ደምደመ። ሶቅራጦስ እውን ነቲ ኣብ ቅርዓት ኣተነ ዝሰምዖን ዝካትዓሉን ዝነበረ ኣረኣእያታት ዘተኣማምን ኣይኮነን ኢሉ ነይሩ። ስለዚ እንታይ ክግበር ኣለዎ ማለት እዩ? ሶፍያ፣ ክትነግርኒ ዶ ምኸኣልኪ? እንዴ፣ ክመውት ከሎ እሞ ወዲ 54 ዓመት ጥራይ እንድዩ ነይሩ። እዋ፣ ዝነበሮ ፍልስፍናዊ እምነቱ ግን ዋላ ድሕሪ ሞቱ ሓያል ጽልዋ ገዲፉ እዩ። ብዘይ ምግናን ከኣ ኣቦ ዘመናዊ ፍልስፍና ዝብል ስም ክወሃቦ ምተገበአ። ድሕሪ እቲ ናይ ዘመነ ተሃድሶ ሰብን ባህርን ዝብል ዝንህር ዝነበረ ዳግማይ ርኽበት፣ ምስ ግዝያዊ ኣተሓሳስባታት ኣወሃሂድካ ምጥርናፉን ምጥማሩን ኣድላዪ ኮይኑ ተረኽበ። ብፍልስፍናዊ ኣገባብን ቅጥዕን ንምጥርናፉን ምጥማሩን ዝሃነጸ ቀዳማይ ፈላስፋ ኸኣ ደካርት ኮነ። ስፒኖዛ፣ ለብኒዝ፣ ሎክ፣ በርክሊ፣ ህዩምን ካንትን ከኣ ብድሕሪኡ ብቐደም ተኸተል ሰዓብዎ። ፍልስፍናዊ ኣገባብ እንታይ ማለት እዩ? ፍልስፍና ካብ መሰረቱ ኩሎም ሕቶታቱ ብቐደም ተኸተል፣ መግለጺታቶምን መብርሂታቶምን እናተሰርዑ ብግቡእ ኣገባብ ክሰፍሩ ምግባር ማለት እዩ። ፕላቶን ኣሪስቶትልን ናይ ዝነበርዎ ዘመን ንፉዓት ሃነጽቲ ኣገባብ እዮም ነይሮም። ኣብ ማእከላይ ዘመን እውን ኣብ መንጎ ናይ ኣሪስቶትል ፍልስፍናን ትምህርቲ ክርስትናን መራኸቢ ድልድል ዝሃነጸሉ ቶማስ ኣኳይናስ እዩ ነይሩ። ደሓር ዝመጸ እቲ ናይ ዝኣረገን ሓድሽን እምነታት፣ ባህርን ስነ ፍልጠት፣ ሰብን ኣባጅጎን ሕንፍሽፍሽ ዝኣተወሉ ዘመን ተሃድሶ እዩ። ክሳዕ 17 ዘመን ንዝኾነ ፍልስፍናዊ እምነታት ብኣገባብ ጠርኒፉ ክጠምር ዝሃቀነ ፈላስፋ ግን ኣይነበረን። እቲ ቀዳማይ ደካርት እዩ። ንሱ ዝዓመሞ ኸኣ ነቲ ብድሕሪኡ ዝመጸ ኣገዳሲ ፍልስፍናዊ ፕሮጀክት ወለዶታት ዘደንቕ ኣማቲ ኮነ። ደካርት ዘገድሶ ዝነበረ ቀዳማይ ሕቶ፣ እቲ ንፈልጦ እንታይ እዩ? ወይ ዘየጠራጥር ፍልጠት ኣየናይ እዩ? ዝብል እዩ። እቲ ካልኣይ፣ ብዛዕባ ኣብ መንጎ ስጋን ነፍስን ወይ ኣእምሮን ዘሎ ዝምድና እንታይ እዩ? ዝብል ነበረ። እዞም ክልተ ሕቶታት እዚኣቶም ኣብቲ ዝሰዓበ 150 ዓመታት ዘየቋረጹ ነጥብታት ክትዕ ኮኑ። ኣብዚ ግዜ እዩ ዝነብር ነይሩ ማለት ድዩ? ኤሄ፣ እቲ ሕቶ እኮ ናይቲ ዘመን እቲ ሕቶ እዩ ነይሩ። ኣብ ሕቶ ርጉጽ ፍልጠት ብዙሓት መሳትኡ ፍልስፍናዊ ምጥርጣራት ደጋጊሞም የልዕሉሉ ነይሮም። ሰብ ሓንቲ ዘይፈልጥ ምዃኑ እንተፈለጠ ጥራይ ይኣክል ክብልዎ ከለዉ ፍጹም ኣይተቐበሎምን። ከምቲ ሶቅራጦስ ንናይ ሶፍያውያን ተጠራጣርነት ዘይተቐበሎ ማለት እዩ። ሶቅራጦስ ንተጠራጣርነቶም ተቐቢልዎ ነይሩ እንተዝኸውን ከም ፈላስፋ ኣይምተቖጽረን። ስለዚ ኣብ ግዜ ደካርት ጥራይ እዩ ሓድሽ ስነ ፍልጠት ብሓድሽ ኣገባብ ጌርካ ብቐደም ተኸተል መግለጺ መስርሕ ባህሪ ክፍለጥ ዝጀመረ። ደካርት ብተወሳኺ ፍልስፍናዊ ሓሳባት ብርጉጽን ሓቀኛን ኣገባብ ተጠቒምካ ክፍለጥ ደኾን ምተኻእለ ኢሉ ወትሩ ንገዛእ ርእሱ ይሓታ ነይሩ። ሓድሽ ንባህርን ነገርን ዝምልከቱ ናይ ፊዚክስ ሕቶታት ከኣ ከልዕል ጀመረ። ሽዑ ፊዚካላዊ መስርሕ ባህሪ ኣብ እንታይ ይምርኮስ ተባህለ። ሓያሎ ነቲ መካኒካዊ ርእየተ ባህሪ መረጹ። ይኹን እምበር፣ ዝንባለ ናብ መካኒካዊ ባህሪ ዓለም እናዛየደ ክኸይድ ከሎ፣ ሕቶ ዝምድና ስጋን ነፍስን ከኣ ክጽቀጠሉ ጀመረ። ክሳብ 17 ዘመን፣ ነፍሲ ኣብ ኩሉ ህይወት ዘለዎ ፍጡር ዝተዘርግሐት፣ ከም ትንፋስ ህይወት ብቐሊሉ እያ ትግለጽ ዝነበረት። እቲ መሰረታዊ ሓቀኛ ትርጉም ነፍሲ ወይ መንፈስ ከኣ ትንፋስ ወይ ምስትንፋስ ማለት እዩ። እዚ ኣብ ኩሉ ኤውሮጳዊ ቋንቋታት ተመሳሳሊ ትርጉም ኣለዎ። ንኣሪስቶትል ግን ነፍሲ ኣብ ኩሉ ኣካላት ፍጡር ከም ንጥረ ነገር ብደቂቕ ዝተዘርግሐት መትከላዊት ስለ ዝኾነት፣ ነፍሲ ካብ ስጋ ክትፈልያ ኣይከኣልን እዩ። ነፍሲ ኣብ ስጋ ጥራይ ዘይኮነት፣ ኣብ ኣትክልትን እንስሳታትን እውን ኣላ ይብል ነይሩ። ፈላስፋታት ግን ክሳብ መበል 17 ዘመን ኣብ መንጎ ስጋን ነፍስን ንጹር መሰረታዊ ፍልልይ ኣየቐመጡሉን ነይሮም። ምኽንያቱ ድማ ኩሉ ዝንቀሳቐስ ዘበለ ሰብን እንስሳን ሓዊስካ ኩሎም ብመካኒካዊ መስርሕ እዮም ዝጓዓዙ ተባሂሎም ተኣሚኑሉ ስለ ዝነበረ እዩ። ነፍሲ ሰብ ግን ኣካል ናይዚ መካኒካዊ መስርሕ ክትከውን ዝከኣል ኣይመስለንን። እሞ ነፍሲ ደኣ እንታይ እያ? እንተወሓደ ነፍሲ መካኒካዊት ስለ ዝኾነት ብኸምዚ መስርሕ እያ ትሓልፍ ዝብል ገለ መግለጺ ክወሃብ ናይ ግድን እዩ። ከመይ ገይሩ እዩ ሓደ መንፈስ ነቲ መካኒካዊ መስርሕ ዘንቀሳቕሶ ተባሂሉ ናይ ግድን ክፍለጥ ኣለዎ። ሓቅኻ እኮ ኢኻ። ክትሓስቦ ከለኻ ዘደንጹ እዩ። እወ፣ ንኣብነት ኣነ ኢደይ ከልዕል እውስን። ብኡ ንብኡ ኸኣ ኢደይ ሓፍ ትብል። ከምኡውን ኣውቶቡስ ከርክብ ክጎይ ኣለኒ እብል። ብኡ ንብኡ ኣእጋረይ ክጎያ ይጅምራ። ብዛዕባ ሓደ ዘሕዝን ፍጻመ እሓስብ። ከይጸናሕኩ ኸኣ ኣዒንተይ ክነብዓ ይጅምራ። ወዘተ። ስለዚ ኣብ መንጎ ኣካላትናን ንቕሓትናን ሓደ ምስጢራዊ መራኸቢ ክህልው ኣለዎ ማለት እዩ። ንደካርት እዚ ዘጨንቖ ዝነበረ። ልክዕ ከም ፕላቶ ኣብ መንጎ መንፈስን ነገርን ሓደ ንጹር ፍልልይ ኣሎ ኢሉ ይኣምን ነይሩ። ይኹን እምበር ከመይ ገይሩ ሓንጎል ወይ ነፍሲ ንኣካላትና ይእዝዞ ንዝብል ሕቶ ፕላቶ መልሲ ሰኣነሉ። ንዓይ እውን ሕንፍሽፍሽ ኣትዩኒ ኣሎ። ብዛዕባ እዚ ደካርት እንታይ ዓይነት ክልሰ ሓሳብ ነይርዎ? ምስ በለት ሶፊያ፣ ኣልበርቶ ነታ ኣብ ቅድሚኡ ዝነበረት መጽሓፍ ኣመልከተላ። ኣብታ ንኣገባብ ዝምልከት ድርሳን እትብል ኣገዳሲት ጽሑፉ፣ ዝኾነ ፈላስፋ ፍልስፍናዊ ግድላት ንኽፈትሕ ዝጥቀመሎም ፍልስፍናዊ ኣገባባት እዩ ጽሒፉ። ንስነ ፍልጠታዊ ግድላት ዝምልከት ግን ናቱ ሓድሽ ኣገባብ ኣለዎ። ደካርት ከም ዝበሎ፣ ሓደ መግለጺ ብንጹርን ርዱእን ነጥብታት እንተዘይተሰንዩ፣ ንዝቐርበልና መግለጺ ርጉጽ እዩ ኢልና ክንቅበሎ የብልናን። ኣገባቡ ኸኣ ንሓደ ሕቶ ኣቐዲምካ ሰባቢርካ ብቐደም ተኸተል ትሰርዖ እሞ መበገሲ ነጥቢ ትሕዝ። ብድሕርዚ ነጥቢ ብነጥቢ እናመርመርካን እናመዘንካን፣ ከምቲ ጋሊሌዮ ዝብሎ፣ ነቲ ዘይምዘን ክምዘን ከም ዝኽእል እናገበርካ ብስሩዕ ተቐምጦ። እዚ ክትገብሮ ከለኻ ግን ዝኾነ ይኹን ክፋል ናይቲ ግድል ከየትረፍካ ክትጥንቀቕ ይግብኣካ። ብኸምዚ ኣገባብ በቲ ዝቐለለ ጀሚርካ ናብቲ ዝዓጸቐ ግድል ምስ በጻሕካ፣ ነቲ ዓቢ ግድል ንኽትፈትሖ ዘጸግመካ ኣይክህሉን እዩ ይብል። እዚ እሞ ናይ ቁጽሪ ፈተና እንድዩ መሲሉ። እወ፣ ደካርት እኮ ናይ ስነ ቁጽሪ ፈላስፋ እዩ ነይሩ። ኣቦ ትንተና ጂኦሜትሪ ነይሩ ስሙ። ኣብ ናይ ኣልጀብራ ስነ ፍልጠት ከኣ ዓቢ ኣበርክቶ ገይሩ። ስለዚ ደካርት ኣብ ፍልስፍና እውን ናይ ቁጽሪ ኣገባብ ክጥቀም ይጽዕር ስለ ዝነበረ፣ ንፍልስፍናዊ ሓቅታት ብቁጽራዊ ክልሰ ሓሳብ ክፈትሕ ፈተነ። ብኻልእ ኣገላልጻ፣ ከምቲ ንሕና ብኣሃዛት ክንዓዪ ከሎና እንጥቀመሎም መሳርሒ፣ ንሱ እውን ብኸምኡ ክጥቀም ፈተነ። እዚ መስርሕ እዚ ሞጎታዊ ኣተሓሳስባ እዩ። ንሱ ጥራይ ድማ እዩ ርጉጽነት ዝህበና። ደካርት ምስ ፕላቶ ዘቀራርቦ ነጥቢ ኣለዎ ዝበልና፣ ንሱ እውን ቁጽርን ኣሃዛዊ ምጣኔን፣ ሬሾ፣ ካብቲ ህዋሳትና ዝህቡና ርጉጽነት ንላዕሊ ዘተኣማምን ኢሉ ስለ ዝነበረ እዩ። ደካርት ርትዓዊ ርጉጽነት ናይ ባህርያዊ ህይወት ንምፍላጥ ኣቐዲምካ ክትጠራጠር ይግብኣካ ምባሉ፣ ኣብ ሑጻ ገዛ ክትሰርሕ ዘይምድላዩ የረድኣካ። እዚ ክብል ከሎ ግን ንኹሉ ተጠራጠረሉ ማለት ኣይኮነን። ንኹሉ ክትጠራጠረሉ ተኽእሎ ከም ዘሎ ጥራይ እዩ መንጸፍ ኣንጺፉሉ። ስለዚ ፍልስፍናዊ ሸውሃትና ብናይ ፕላቶን ኣሪስቶትልን ጽሑፋት ኣይረውን እዩ። ምናልባት ታሪኻዊ ፍልጠትና ይሰፍሕ ይኸውን። ናይ ባህርያዊ ዓለምና ፍልጠት ግን ብኡ ኣይሰፍሕን ኣይምዕብልን እዩ ይብል። ስለዚ ደካርት ነቲ ናይ ጥንቲ ብጎድኒ ኣጸጊዑ፣ ሀይ ኢሉ ናቱ ኣገባብ ክጥቀም መረጸ። ንኹሉ ኮረመረምን ፍንጫላትን ኣራርዩ ካብቲ ቦታ ክጉሕፎ ደልዩ ማለት ድዩ? ልክዕ ናቱ ሓደሽቲ ነገራት ኣልዒሉ ብናቱ ኣተሓሳስባ ክሰርዕ እንተጀሚሩ ክቐንን ከም ዘይክእል ኣረጋገጸ። ተጠራጣርነቱ ግን ዝያዳ እናዓመቖ ኸደ። ህዋሳትና እውን ሓደ ሓደ ግዜ ከታልሉና ስለ ዝኽእሉ ክንኣምኖም ኣይግብኣናን፣ ክንጠራጠረሎም ኣሎና ክብል ጀመረ። ስለምንታይ ግን ክሳብ ክንድዚ ምጥርጣር? ስምዒ እንዶ ሶፍያ፣ ንኣብነት ኣብ ሕልምና እንርእዮ ነገር ሓቂ ኮይኑ ይስምዓና። ምስ ተበራበርና ዝስምዓና ካብቲ ኣብ ሕልምና ዝስምዓና ከመይ ጌርና ንፈልዮ? ብዛዕባ እዚ ብጥንቃቐ ክሓስበሉ ከለኹ፣ እቶም ኣብ ሕልመይን ምስ ተበራበርኩን ዝርእዮም ነገራት ፈጺመ ፍልልይ ክረኽበሎም የጸግመኒ። ስለዚ ደካርት ምሉእ ህይወትካ ንባዕሉ ሕልሚ ምዃኑን ዘይምዃኑን ከመይ ጌርካ ተረጋግጽ ይብል ነይሩ። በዚ ምኽንያት እዚ ኸኣ ደካርት ኣብ መወዳእታ ኩሉ ነገራት ከጠራጥሮ ጀመረ። ወላ እቶም ቅድሚኡ ዝነበሩ ፈላስፋታት እውን ኣብዛ ነጥቢ እዚኣ ምስ በጽሑ ኣብ ዕጹው መንገዲ ኣትዮም ይዕገቱ ነይሮም። ደካርት ግን ካብ ናቱ ባዶ ተበጊሱ ነቲ ዕጹው መንገዲ ክጥሕስ ህርድግ ይብል ነይሩ። እዚ ክገብር ከሎ ንኹሉ እናተጠራጠረሉ እዩ ዝዓዪ ነይሩ። ሓንቲ ርግጽቲ ነገር እፈልጥ እየ፣ ንሳ ኸኣ ምጥርጣረይ እያ። ክጠራጠር ከለኹ እሓስብ፣ ክሓስብ ከለኹ ድማ ሓሳቢ ፍጥረት ምዃነይ እግንዘብ። ካብዚ ዝዓቢ መበገሲ ኸኣ የለን ኢሉ በዚ ምኽንያት እዚ ኸኣ እዩ ባዕሉ እሓስብ፣ ስለዚ ኣነ እየ ኢሉ ዝጸሓፈ። ኣብዚኣ ሓንቲ ነገር ኣስተብህሊ። ደካርት ንባዕሉ ሓሳብ ፍጥረት ምዃኑ ኣረጋጊጹ። ምስዚኣ ፕላቶ እቲ ብርትዒ እንግንዘቦ፣ ካብቲ ብህዋሳትና እንግንዘቦ ዝያዳ ሓቅነት ኣለዎ ኢልዎ ዝነበረ ዘክሪ። ደካርት ኸኣ ከምኡ፣ ንባዕሉ እቲ ሓሳቢ ፍጡር ኣነ ጥራይ ኣይኮነን ኢሉ ኣረጋጊጹ። ንእግረ መንገዱ ካብቲ እንርእዮ ነገራዊ ዓለም ኣነ እቲ ቅኑዕ ሓቂ እዩ ኢሉ ኣረጋጊጹ። ከምኡ ኢሉ እናቐጸለ ግን ነቲ ክበጽሖ ዝደለየ ሸውሃት ፍልስፍናዊ ሸቶ ኣይረኸቦን። ብድሕሪ እዚ ደካርት ካልእ ብወዝቢ ክረኽቦ ዝኽእል ሓቂ ይህሉ ዶ ኾን ኢሉ ንገዛእ ርእሱ ክሓታ ጀመረ። ብሓደ ነገር ከኣ ደምደመ። ሓደ ፍጹም መንቅብ ዘይብሉ ኣካል ክህሉ ኣለዎ በለ። እዚ ሓሳብ እዚ ኸኣ ወትሩ ኣብ ኣእምሮኡ ዝነበረ እዩ። እዚ ሓሳብ እዚ ካብ ሃለዎ፣ ካብ ቅድም ከኣ ኣብ ኣእምሮኡ ካብ ነበረ፣ ካብ ውሽጡ ክፈልቕ ከም ዘይክእል፣ ከምኡ ዝኣመሰለ ፍጹም ሓሳብ ካብ ዘይፍጹም ሰብ ዘይኮነስ፣ ካብ ሓደ ፍጹም ዝኾነ ካልእ ኣካል ጥራይ ዝፈልስ ክኸውን ኣለዎ በለ። ንሱ ኸኣ ኣባጅጎ ጥራይ እዩ። ንህላወ ሰብ ከም ዝህሉ ዝገበረ ኸኣ ኣባጅጎ ጥራይ እዩ ክኸውን ዘለዎ በለ። ብጥንቃቐ ተበጊሱ ከብቅዕ፣ ኣብዛ ነጥቢ እዚኣ ከመይ ገይሩ ኣብ መደምደምታ ንምብጻሕ ዘሊሉ? በለት ሶፍያ። እወ ዘሊሉ። ሓያሎ ኸኣ እዚኣ እታ ድኽምቲ ጎድኑ ኢሎም እዮም። ንፍዕቲ ኢኺ። ንስኺ እውን መደምደምታ ኢልክዮ። ግን እቲ መግለጺ ናይ መርትዖ ሕቶ ኣይነበረን። ደካርት ክብሎ ዝደለየ፣ ኩልና ሰባት ኣብ ውሽጥና ሓደ ፍጹም ዝኾነ ባእታ ኣሎና። ንሱ ኸኣ ካባና ዘይንጸል ባህርያዊ መፈጥርትና እዩ። ካባና ካብ ዘይፍጹማት ግን ሓደ ፍጹም ዝኾነ ባእታ ከመይ ገይሩ ክበቁል ይኽእል? ኢሉ እዩ ብምጥርጣር ሓቲቱ። ስለዚ ብእምነት ደካርት ኣባጅጎ ዝብል ኣምር መፋጥርትና ኮይኑ ኣብ ውሽጥና ዝተኸተመ እዩ። ልክዕ ከም ናይ ሓደ ፋብሪካ ኣቕሓ ዝተኸተመ ስም ዘለዎ። ደካርት ነዚ ኣተሓሳስባ እዚ ርትዓዊ ኣተሓሳስባ ኢሉ ወሲንዎ። እዚ ድማ ልክዕ ከም ሶቅራጦስን ፕላቶን ኣብ መንጎ ርትዕን ህላወን መራኸቢት ፈትሊ ኣላ ዝበልዎ፣ ንሱ እውን ከምኡ ስለ ዝኣመነ እዩ። ሓደ ነገር ብርትዓዊ ኣተሓሳስባኻ ባዕልኻ ዝያዳ ከተረጋግጾ ከለኻ፣ ህላወኡ ብዝያዳ ይርጉጽ ዝኸውን ማለት እዩ። ስለዚ ደካርት ንባዕሉ ሓሳብ ሰብ ምዃኑ ብምእማን፣ ኣብ ውሽጡ ሓደ ፍጹም ዝኾነ ባእታ መፋጥርቲ ከም ዘለዎ ኣረጋጊጹ ማለት እዩ። ሓተተቶ። እወ፣ ነዚ ግን መበገሲ ነጥቢ ገይርዎ። ካብ ውሽጥና ወጻኢ ዝኾኑ ካልኦት ከም ወርሕን ጸሓይን ዝኣመሰሉ ግዳማዊ ሓቅታት እውን ኣለዉ። ግን እዚኣቶም እውን ሕልሚ እንተኾይኖም ከመ ንፈልጥ በለ። ይኹን እምበር፣ እዞም ግዳማዊ ሓቅታት እዚኣቶም ብርትዒ ክንግንዘቦም ንኽእል መለለይ ሕላገት ስለ ዘለዎም፣ እቶም ክዕቀኑ ክምዘኑ ዝኽእሉ፣ ብብዝሒ፣ ብኽብደት፣ ብቑመት፣ ብዕምቆት ወዘተ ይልክዑ። ብዝሓዊ ወይ ዓቐናዊ ጠባይ ዝውንኑ ኸኣ ንብሎም። እቶም ብዝሓዊ ጠባይ ዘይብሎም፣ ከም ብሕብሪ፣ ሽታ፣ ብምስትምቓር ወዘተ ዝልክዑ ኸኣ፣ ብህዋሳትና ፈሊና እንግንዘቦም ስለ ዝኾኑ፣ ግዳማዊ ሓቅነት ዘይገልጹ እዮም። ዓይነታዊ ጠባይ ዝውንኑ ኸኣ ንብሎም ይብል። እሞ ባህሪ ብኣጠቓላሊ ሕልሚ ኣይኮነን ማለት ድዩ? ኣይኮነን። ኣብዛ ነጥቢ እዚኣ ደካርት ዝያዳ ዝጸቐጠላ፣ እቲ ፍጹም ባእታ ኣብ ውሽጥና ዘሎ፣ ንሓደ ብርትዒ ንጹርን ብሩህን ኢልና እንግንዘቦ ዓቐናዊ ጠባይ ዘለዎ ነገር እወ ኢሉ ስለ ዘረጋገጾ ክንቅበሎ ኣሎና። ምኽንያቱ ኣባጅጎ መታለሊ ኣይኮነን፣ ኣየታልለናን እዩ። ስለዚ እቲ ብርትዒ እንግንዘቦ ናይ ኣባጅጎ ውሑስ ሓቅነት እዩ ይብል። ሕጂ ደካርት ንባዕሉ ሓሳብ ፍጡር ምዃኑ፣ ኣባጅጎ ከም ዘሎ፣ ግዳማዊ ሓቅነት ከም ዘሎ ድማ ኣረጋጊጹ ማለት እዩ። ለቀበት። እወ፣ ግን እቲ ግዳማዊ ሓቅነት ዝብሎ ካብቲ ናይ ሓሳብ ሓቅነት ኣዝዩ ዝተፈልየ እዩ። ስለዚ ክልተ ሓቅነታት ኣለዉ። እቲ ሓደ ሓሳብ ወይ ኣእምሮ ክኸውን ከሎ፣ እቲ ሓደ ኸኣ መለቀብታ ወይ ነገር እዩ ይብል። ኣእምሮ ወይ ልቦና፣ ሓንጎል፣ ንቑሕ ውነ እዩ። ቦታ ዘይሕዝን ዘይሸራርፍን ከኣ እዩ። ነገር ግን ንጹር መለቀብታ ኮይኑ፣ ቦታ ዝሕዝን ዝመቓቐልን ኣብ ንኣሽቱ ክፋላት ክዳቐቕ ዝኽእልን እዩ። ንቑሕ ውነ ግን የብሉን ይብል። እዚኣቶም ክልቲኦም ካብ ኣባጅጎ እዮም ዝምንጭዉ። ምኽንያቱ ኣባጅጎ ጥራይ እዩ ካብ ኩሉ ነጻ ህላወ ዘለዎ። ንቕሓት ወይ ሓሳብ ነጻ ህላወ ስለ ዘለዎ ምስ ነገር ምትእስሳር የብሉን። ነገራዊ መስርሕ ከኣ ከምኡ ካብ ንቕሓት ናጻ ህላወ ስለ ዘለዎ ክልቲኦም ርክብ የብሎምን ይብል። እሞ ንፍጥረታት ኣባጅጎ ኣብ ክልተ እዩ ከፊልዎም ማለት እዩ። ልክዕ፣ ኣብ ክልተ ከፊልዎም። ኣብ መንጎ ናይ ሓሳባት ሓቅነትን ናይ መመላእታ ወይ ነገር ሓቅነትን ድልዱል ሓጹር ስለ ዝገበረሎም ከኣ ክልተኣዊ ተባሂሉ። ንኣብነት፣ ሰብ ጥራዩ ኣእምሮ ዘለዎ፣ እንስሳታት ግን ስለ ዘይብሎም ምስቶም መለቀብታ ነገራት ይቑጸሩ። ምንቅስቓሳቶም ዝተዛዘመ ክእለት ከም ማሽን እዩ። ሀርመስ ማሽን እዩ እንተበልካኒ ሕጂ ክጠራጠር እየ። ደካርት እንስሳታት ዘይፈቱ ነይሩ ክኸውን ኣለዎ። ንምዃኑ ንሕና ከ ማሽን ዲና ክንቁጸር? ኢና። ኣይኮናን ከኣ። ምኽንያቱ ደካርት ሰብ ዝሓስብን ቦታ ከኣ ዝሕዝን ብምዃኑ ክልተኣዊ እዩ ኢሉ እዩ ደምዲሙ። ስለዚ ሰብ ኣእምሮ ኣለዎ፣ መለቀብታ ነገር ወይ ስጋ ከኣ ኣለዎ። ቅዱስ ኣውጎስታይንን ቶማስ ኣኳይናስን እውን ሰብ ከም እንስሳ ስጋ፣ ከም መላእኽቲ ከኣ መንፈስ ወይ ነፍሲ ኣለዎ ኢሎም ነይሮም። ብናይ ደካርት እምነት ስጋ ሰብ መንቅብ ዘይብሉ ማሽን እዩ። ካብቲ ስጋ ፍጹም ነጻ ኮይኑ ዝዓዪ ኣእምሮ ከኣ ኣለዎ። መስርሕ ስጋዊ ኣካል ግን ናጽነት የብሉን። ብስጋዊ ሕግታት ተማእዚዙ ዝሰርሕ ጥራይ እዩ። እቲ ብርትዓውነት ዝፍጸም ክውንነት ከኣ ኣብ ስጋ ዘይኮነ ኣብቲ ነጻ ዝኾነ ጥራይ እዩ ዝዕየ። ይኹን እምበር ደካርት እንስሳታት እውን ይሓስቡ ይኾኑ ዝብል ተኽእሎ ከም ዘሎ ፈጺሙ ኣይነጸገን። እንተ ደኣ ዝሓስቡ ኮይኖም ግን እንስሳታት እውን ክልተኣዊ ጠባይ ክህልዎም ናይ ግድን እዩ። ቅድም ብዛዕባ እዚ ተዛሪብና ነይርና። ኣነ ኣውቶቡስ ከርክባ እየ ኢለ እንተሓሲበ፣ ናይ ኣካላተይ ማሽን ንኽጎዪ ይብገስ። ነታ ኣውቶቡስ እንተዘየርኪበያ ኸኣ ብሕርቃን ይበኪ ማለት እዩ። ወሰኸትሉ ሶፍያ። ደካርት እውን ኣብ መንጎ ኣእምሮናን ኣካላትናን ዘየቋርጽ ምውህሃድ ከም ዘሎ ኣይከሓደን። ኣእምሮ ኣብቲ ኣካላዊ ስጋ እዩ ዘሎ። ብሓደ ፍሉይ ጽኪ ምስ ሓንጎል ስለ ዝተኣሳሰር ከኣ ኣብ መንጎ እቲ መንፈስን ስጋን ቀጻሊ ምውህሃድ ይካየድ። ስጋ ገለ ነገር ክደሊ ከሎ፣ ኣእምሮ ብዝተፈላለዩ ኣወንታዊ ኣሉታውን ስምዒታት ይተናኸፍ። ኣእምሮ ግን እንተደለየ ካብዞም ከምዚኦም ዝኣመሰሉ ድርኺት ስምዒታት ተነጺሉ ብነጻ ክዓዪ ጸገም የብሉን። ርትዓውነት ክሳብ ዝሃለወካ ኩሉ ሳዕ ገዛኢ ኢኻ። ብእርጋን ወይ ካልእ ምኽንያት መሓውር ምንቅስቓስ ክኣቢ፣ ሕቖ ክጉብጥ፣ ኩሎም ኣስናንካ እውን ክረግፉ ይኽእሉ። ግን ርትዓውነት ክሳብ ዝወነንካ፣ ኣእምሮ ኩሉ ሳዕ ኣብ ልዕሊ ስጋ ዓብላልነት ኣለዎ። ስለዚ ሰባት ኣብ ልዕሊ ዝኾነ ነገራዊ ኣካል ብርትዓውነት ይጓዓዙ፣ ዓብላሊ ቦታ ኸኣ ኣለዎም። ርትዒ ኣይኣርግ፣ ኣይሕንክስ፣ ኣይጉብጥ። ከም ጽልእን ፍቕርን ዝኣመሰሉ ስምዒታት ግን ካብ ድልየት ስጋ ስለ ዝብገሱ መስርሕ ስጋ ወይ መለቀብታ እዮም። ደካርት ንሰብ ምስ ማሽን ወይ ምስ ሮቦት ምንጽጻሩ ግን ኣይተረድኣንን። ደካርት ነዚ ከነጻጽር ከሎ፣ ናይ ግዜኡ ደቂ ሰብ በቶም ሽዑ ዝተማህዙ ከም ሰዓት ዝኣመሰሉ ባዕላቶም ዝንቀሳቐሱ ማሽናት ስለ ዝተማረኸ እዩ። ባዕላቶም ዝንቀሳቐሱ ብምባል መቸም መሕልም እዩ። ምኽንያቱ ሰብ እዩ ፈለማ ከም ዝጅምሩ ዝገብሮም። ደካርት ኸኣ ካብዚ ተበጊሱ እዩ ከምቲ ሰብ ማሽን ዝሰርሐ ኣባጅጎ፣ ኣዕጽምቲ፣ ጭዋዳታት፣ መትንታት፣ ነርቭታት ወዘተ ኣኪቡ በቦትኦም ኣትሒዙ ሰብን እንስሳን ኣይሰርሕን ድዩ ዝበለ። ዋላ ሎሚ እውን ብዛዕባ ሰብ ዝሰርሖ ኣእምራዊ ክእለት ብዙሕ ዝዝረበሉ እንድዩ፣ በለት ሶፍያ። እወ፣ ነዞም ሕጂ ሮቦት እንብሎም እዩ። ሓደ ሓደ ግዜ እውን ሰብ ከም ዝሰርሖም ንዝንግዕ እሞ፣ ዋይ ክነፍዑ ንብሎም ኢና። ደካርት ሕጂ እንተዝርእዮም እኳ ርዒዱ፣ ሰባት ክሳብ ክንድዚ ናጽነት ኣለዎም ድዩ ምበለ ይመስለኒ። ገለ ፈላስፋታት ከኣ መንፈሳዊ ህይወት ደቂ ሰብ ካብቲ ስጋዊ ህይወት ዝዓቢ ናጽነት የብሎምን ኢሎም ዝኣምኑ ኣለዉ። ናይ ሰብ ነፍሲ ካብ ዝኾነ ይኹን ፕሮግራማት ኮምፒውተር ብኣዝዩ ዝለዓለ ደረጃ መወዳእታ ዘይብሉ ዝተሓላለኸ ባህርያዊ እዩ። ስለዚ ንሕና ብመትከል ክንድኡ ዝኣክል ናጽነት የብልናን ዝብሉ ኣለዉ። ኣልበርቶ ንሶፍያ ሓደ ነገር ከርእያ ካብ ኮፍ ዝበሎ ተንሲኡ ኮምፒውተር ወልዐ። እናረኣያ ሌይላ ትብል ቃል ጽሒፉ ክትቅጽሎ ገደፈላ። ሰላም፣ ስመይ ሌይላ እዩ። ምስ መን እየ ዘዕልል ዘለኹ? ኣብቲ ጻዕዳ ጽፍሒ ተጻሕፈ። ኣነ ኸኣ ሶፍያ ኣማኑኤስ እበሃል፣ ጸሓፈት ሶፍያ። ጽቡቕ ሌላ ይግበረልና ሶፍያ። ዕለተ ልደትኪ ከተብዕሊ ተሃዊኽኪ ዶ ኣሎኺ? ሶፍያ ደንጸዋ። ኣልበርቶ ብመንኩባ ሒዙ፣ ኣቐዲሙ ምሉእ ስም ሶፍያን ኣድራሻኣን ዝተወልደትሉ ዕለትን ንሌይላ ሂብዋ ከም ዝነበረ፣ ልክዕ ንሓደ ሰብ መጀመርታ ክትላለዮ ከለኻ ማለት ምዃኑን ገለጸላ። "እስያ ባግርም" ጸሓፈት ሶፍያ። "ሶፍያ፣ ቀጭ መጻእኪ ትመስሊ፣ ኣንዊሕኪ እባ ጸሓፍለይ። ኣነ ጽቡቕ ኣለኹ፣ የቐንየለይ። ግን ሕቶ ዶ ክሓተኪ?" ቀጸለት ሶፍያ። "ጽቡቕ ምህላውኪ ባህ ኢሉኒ፣ ድላይኪ ከኣ ሕተትኒ። ክንደይ እዩ ዕድሜኺ?" "ኣብ ኣትላንታ ኣሜሪካ ብ8 ነሓሰ 1980 ተሰሪሐ። ናብ ቋንቋ ትግርኛ ከኣ ብዕለት 28 መጋቢት 1985 ተተርጒመ" መለሰት ሌይላ። "ወይለይ ጉዳም! ኣንዊሕኪ እባ ሓሳብኪ ግለጺ በጃኺ። ጉዳም እኮ እየ ኢለ። እወ፣ ግን ኣብ ውሽጠይ ዘለዋኒ ቃላት 100,000 ጥራይ እየን። ነታ ዝበልክያ ዝቐረበት ቃል ዘላትኒ ኸኣ ገዳም እያ።" "ገዳም ቤተ ክርስቲያን ማለትኪ ድዩ? ክርስትያን ዲኺ ሶፍያ?" "እንድዒ ኣይፈለጥኩን። ከም ግቡእ ዘይምፍላጥ ሓደ ስጉምቲ ንቕድሚት ናብ ፍልጠት እዩ" ቀጸለት ሌይላ። "ሶቅራጦስ ወይ ደካርት እውን ከምኡ ምበሉ ነይሮም" ወሰኸት ሶፍያ። "ግሪኻዊ ፈላስፋ ሶቅራጦስ ኣብ 479 ክሳብ 399 ቅድሚ ልደተ ክርስቶስ እዩ ነይሩ። ብዛዕባኡ ዝያዳ ሓበሬታ እንተደሊኺ F7 ጠውቒ። ደካርት ፈረንሳዊ ፈላስፋ ኣብ 1596 ክሳብ 1650 እዩ ነይሩ። ብዛዕባኡ ዝያዳ ሓበሬታ እንተደሊኺ F7 ጠውቒ። የቐንየለይ። ሕጂ ካልእ ሕቶ ክሓተኪ። ሌላይ ኣልበርት ከይሲ መን እያ?" ሌላይ ኣብ ከተማ ሕዮባ እትቕመጥ፣ ዕድሚኣ ልክዕ ከም ሶፍያ ኣማኑኤስ እዩ። "ከመይ ጌርኪ ፈሊጥክዮ?" "እንድዒ፣ ኣነ ካብዚ ኣብ ውሽጠይ ዘሎ መዕቆሪ ዲስክ እየ ረኺበዮ።" ሶፍያ ኣብታ ኮምፒውተር ምስ ሌይላ ከተዕልል ከላ፣ ኣልበርቶ ብውሽጡ ይስሕቕ ነይሩ። ኣብዛ ናይ ሊላይ ሕቶ ብመንኩባ ሒዙ፣ "እቲ ብዛዕባ ሊላይ ዘሎና ሒደት ሓበሬታ ጥራየ ነዛ ኮምፒውተር ኣስኒቐያ ዘሎ" በላ። ሶፍያ ግን ብዙሕ ክትፈልጥ ስለ ዝደለየት ሕቶታታ ቀጸለት። "ብዛዕባ ሊላይ ካልእ ትፈልጥዮ ኣለኪ ዶ? ኣለኪ እንተኾይኑ ንገርኒ" ኢላ ጸሓፈት። "ኣቦ ሊላይ ኣብ ውድብ ሕቡራት ሃገራት ዓቃብ ሰላም ሰራዊት ወተሃደር እዩ። ኣብ ሊባኖስ እዩ ዘሎ። ማዕርጉ ድማ ማጆር እዩ። ኩሉ ግዜ ንጓሉ ፖስት ካርድታት ይሰደላ። ክትረኽብለይ ይደሊ ኣለኹ በጃኺ።" ተረቢጻ ሶፍያ። "ኣይክእልን እየ። ኣብ መዛግብተይ ኣይኣተወን። ካብ ወጻኢ ክገብሮ ዝኽእል የለን።" "ርኸብዮ እኮ እየ ዝብለኪ ዘለኹ። ኣንጸርጺርኪ ዲኺ? ብኣጋንኖ ትዛረቢ ኣሎኺ። ምስ ሊላይ ተራኺበ ክዛረብ እደሊ ኣለኹ። ርእሰ ምቁጽጻር ስኢንኪ ኣሎኺ። ብዛዕባ ግዜ ህጻንነትኪ ዝያዳ ክትፈልጢ እንተደሊኺ F9 ጠውቒ።" ሽዑ ኣልበርቶ ከም ብሓድሽ ብመንኩባ ሒዙ፣ እታ ኮምፒውተር ጠንቋሊት ከም ዘይኮነት፣ ዘስነቕካያ ጭብጥታት ጥራይ እትሕብር ምዃና ክገልጸላ ፈተነ። ሶፍያ ግን ኣዝያ ተሃንጥያ ስለ ዝኾነት ኣይሰምዓቶን። "ስቕ በል" ናይ ኣንጸርጽሮት ቃላት ጸሓፈት። "ከም ድላይኪ ሶፍያ። ሌላና ኣብ ውሽጢ 15 ደቂቕን 52 ካልኢትን ተወዲኡ። ኩሉ ዘዕለልናዮ ኣይክርስዖን እየ። ሕጂ ፕሮግራምና ኣብዚ ኣብቂዑ እዩ።" ሶፍያ ግን ኣይተዓግተትን። ኣልበርቶ ኮምፒውተር ዓጽዩ ትምህርቶም ክቕጽሉ ከተንስኣ እናሓሰበ ከሎ፣ ሶፍያ ኣብታ ኮምፒውተር "ኣልበርት" ኢላ ምስ ጸሓፈት፣ "እነኹ ባዕለይ" ዝብል መልሲ ረኸበት። ሕጂ ኣልበርቶ ግዲኡ ሰንበደ። "መን ኢኻ?" ኢላ ሶፍያ ደጊማ ሓተተት። "ማጆር ኣልበርት ከይሲ። እንታይ ክእዘዝ? ብቐጥታ ካብ ሊባኖስ እየ መጺአ።" ኣልበርቶ ብስንባደ ኣስተንፈሰ። "ሕጂ ነገር መጺኡ። ኣብ መዕቆሪ ዲስክ ኣንጭዋ ኣትያትና" ብምባል ንሶፍያ ተንሲኡ ባዕሉ ኣብታ ኮምፒውተር ኮፍ በለ። "ከመይ ጌርካ ኣብዛ ኮምፒውተረይ ኣቲኻ?" ኢሉ ጸሓፈ። "ብቐንጠብጠብ ዝሓወይ፣ ኣብ ቃሕ ዝበለኒ ክጸንሕ እኽእል እየ። ኣንታ ግናይ ናይ ኮምፒተር ቫይረስ? ኦሆ፣ ሕጂ ግን ናይ ዕለተ ልደት ቫይረስ ኮይነ እየ መጺአ ዘለኹ። ናይ እንቋዕ ደስ በለኪ መልእኽቲ ክትሰድድ ትደሊ ዲኻ? ኣይደልን እየ። የቐንየለይ። በዚሑና ኣሎ። ደሓን ንኽብርኻ ቀልጢፈ እየ ዝሰደልካ። ፍቕርቲ ሊላይ፣ ደጊመ መዓልቲ ልደትኪ ሕጉስ ክኾነልኪ እምነ። ኣብ ዝኸድክዮ ደድሕሬኺ ትምኒተይ ከስዕበልኪ ባህ ስለ ዝብለኒ እዩ። ሓቒፈ እናሰዓምኩኺ። ካብ ዘፍቅረኪ ኣቦኺ። ብድሕሪዚ ኣልበርቶ፣ ኣልበርት ኬሲ ዝብል ካብታ ኮምፒተር ደምሲሱ፣ ሕጂ ደምሲሰዮ ኣለኹ፣ ግን ናቱ ነገር እንታይ ይፍለጥ? ይምለስ እውን ይኸውን ሶፊያ። ምስ በለ ክልቲኦም ተንስኡ። ንሶፊያ ግን ኣልበርት ኬይስን ኣልበርቶ ቄስን ክልቲኡ ተመሳሳሊ ኣስማት ኮና። መነ መን ምዃኖም ሓርቢትዋ ምሕሳብ ኣየቋረጸትን። ኣልበርቶ ዝሓረቐ ስለ ዝመሰላ ግን ዝኾነ ነገር ከይትሓቶ ተቖጠበት። ይቕጽል።